ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ኣብ ኩሉ ኩርናዓት ዓለም ብምዃን ታሪኻዊ ውድድር ፍልጠት ቡያ ትከታተሉ ዘለኹም ዝኸበርኩምን ዝኸበርክንን ከመይ ትኾኑ? ንሎሚ መቐጸልታ ናይቲ ኣብ ዝሓለፈ እዋን ዘቕረብናዮ ምስ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ዝተኻየደ ካልኣይ ዙር ናይ ቀዳማይ መድረኽ ሒዝናልኩም መጺና ኣለና። ክሳብ መወዳእታ ክትከታተሉ ብኽብሪ ይዕድም። ንሕጂ እምበኣር ተወዳደርቲ ናብ መድረኽ ክዕድም እየ። ብጣቕዒት ተቐበሉለይ። ሳይሞን ዮውሃንስ፣ ሄራን ተስፉ፣ ሄርሞን ዞሙይ፣ ኤልዩድ ርእሶም። እንኳዕ ደሓን መጻኹም። ሳይሞን ዮውሃንስ፣ ቀዳማይ ተወዳዳሪ ኢኻ። እወ። ምስ ነብስኻ ኣላልየና፣ ካበይ መጺኻ፣ ዓውደ ትምህርትኻ ከ እንታይ እዩ? ስመይ መጀመርታ ሳይሞን ዮውሃንስ ይበሃል። ዝመጻእኩሉ ካብ ተሰነይ፣ ቀዳማይ ዓመት ፍሬሽ ተማሃራይ ፋርማሲ። ከመይ ጸኒሕካ እሞ ትምህርቲ? ጽቡቕ። ካብ ነዊሕ ተጓዒዝካ ምምጻእ እንታይ ናቱ ጽልዋ ኣለዎ? እንታይ ጸቕጢ ኣለዎ ኣብ ትምህርቲ? ምስ ምፍላይ ስድራ? እቲ ቀዳማይ ምስ ስድራኻ ከለኻ ብዝያዳ ኣብ ጥቓኻ ስለ ዘለዉ፣ ዝኾነ ትገብሮ ጌጋታት ብቐረባ ክእርሙኻ ስለ ዝኽእሉ፣ ቅልጡፍ ዝኾነ ለውጢ ክተርኢ ትኽእል ኢኻ። ካብ ስድራኻ ምስ ትርሕቕ ግን፣ ማለት ነብስኻ ባዕልኻ ስለ ትኽእል ዘለኻ፣ ኣብቲ ናይ ለውጢ ምሃብ ቁሩብ ክዝሕል ትኽእል ኢኻ፣ ግን ብዓቢኡ ኸኣ መሃሪ እዩ ንዓኻ ማለት እዩ። ሕጂ ናብ ቀዳመይቲ ሕቶና ከነብል ኢና። ከመይ እዩ ዘሎ ምድላዋትካ? 100 ኣብ 100። ክዕወት እየ ዝብል ኣለካ ዶ? ርድኢት? እወ። ተበግሶ? ኣለና፣ እወ። እሺ፣ ጽቡቕ። ቀዳመይቲ ሕቶኻ፣ ብመልክዕ ለበዳ ህዝብና ካብ ዝቐዝፉ ዝነበሩ ሕማማት ዝኾኑ ቲፎ ኣበየናይ ክፍለ ዘመን ኣብ ምድረ ባሕሪ ብንጹር ተራእዩን ተገሊጹን? ኣብ 18ን 19ን ክፍለ ዘመን። ምሉእ መልሲ። ምሉእ መልሲ። ብመልክዕ ለበዳ ህዝብና ካብ ዝቐዝፉ ዝነበሩ ሕማማት ዝኾነ ቲፎ ኣበየናይ ክፍለ ዘመን ኣብ ምድረ ባሕሪ ብንጹር ተራእዩን ተገሊጹን እያ ነይራ እታ ሕቶ። ኣብ 18ን 19 ክፍለ ዘመንን ድማ ኣብ ሃገርና ተራእዩ ማለት እዩ። ብፍላይ ከኣ ኣብ 1872 ኣዝዩ ዓብዪ ለበዳ ነይሩ። ሕራይ ናብ ካልኣይቲ ተወዳደርቲ ከብል እየ። ሄራን ተስፉ፣ እንኳዕ ደሓን መጻኺ። ምስ ነብስኺ ከተላልይና። ሕራይ፣ ሽመይ ሄራን ተስፉ ይበሃል። ዝመጻእኩሉ ቦታ ድማ ኣስመራ። ዝመሃሮ ዘለኹ ዓውዲ ድማ ሜዲካል ላቦራቶሪ ቴክኒሻን ማለት እዩ። እሺ። ቀዳማይ ዓመት። ከመይ ኣሎ ትምህርቲ? ጽቡቕ ኣሎ። ግዜ ዳ ረኺብክሉ ዶ ነዚ ናይ ቡያ ክትወዳደሪ ኣብ መንጎ መጽናዕቲ? እወ፣ ትረኽበሉ ኢኻ። ኣከባቢንካ ምሽ? እወ። ሕዚ በሊ፣ ቀዳመይቲ ሕቶ ክትስዕብ። ኣብ 1872 ሰራዊት ግብጺ ካብ ሱዳን ናብ ከባቢ ከረን ኣብ ዝንቀሳቐሰሉ እዋን ብሕማም ቲፎ ምስ ተጠቕዑ፣ እቲ ሕማም ብኣዘዝቲ ናይቲ ሰራዊት እንታይ ተባሂሉ ተገሊጹ? እቲ ዓቢ ጸላኢ። እስካ ነጽርያ። እቲ ሕማም ክሰይ ነይሩ፣ እዚ ቲፎ። እወ። ብኸምኡ ድማ ንምሉእ ኣብቲ እዋን ዝነበረ ሓላፊ ሙዚንገር ይበሃል። ነቲ ናቱ ሰራዊት ድማ ካብትን ናብትን ከወስን ከጓዓዕዞ እንከሎ ብሕማም ተጠቒዑ ነይሩ። እዚ ድማ ካብቲ ናቱ ንዑ ካብቲ ናቱ ሰራዊት ድማ ብዙሓት ተሊቐሉ ማለት እዩ። ብኸምኡ ድማ እቲ ዓቢ ጸላኢ ኢሉ። ምሉእ ነጥቢ። ኣብ 1872 ሰራዊት ግብጺ ካብ ሱዳን ናብ ከባቢ ከረን ኣብ ዝተንቀሳቐሰሉ እዋን ብሕማም ዝተጠቕዑ፣ እቲ ሕማም ብኣዘዝቲ ናይቲ ሰራዊት እቲ ብርቱዕ ጸላኢ እዩ ዝበሃል ነይሩ። ሰራዊት ግብጺ ናብ ከባቢ ከረን ከይዱ ኣብ ፎርቶ ኮፍ ኢሉ ኣጣጢሑ ግዝኣቱ ከስፋሕፍሕ እዩ ዝሓስብ ነይሩ። እቲ ህዝቢ ዘይተቃወሞ ግን እቲ ሕማም ኣንጻር ኮይንዎ ማለት እዩ። ንባጽዕ ክምለስ ከኣ ተገዲዱ። ስለዚ እንኳዕ ሓጎሰኪ መሊስኪ ኣለኺ። ሳልሳይ ተወዳዳሪና ሄርሞን ዞሙይ። ጽቡቕ ኣሎ። እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ምስ ሙሉእ ነብስ፣ ምስ ስምካ፣ ምስ ዓውደ ትምህርትኻ፣ ዝመጻኻሉ ቦታ ከተላልየና። ሕራይ፣ ሙሉእ ስመይ ሄርሞን ዞሙ ይበሃል። ዝመጻእኩሉ ከኣ ካብ ተሰነይ ማለት እዩ። ዘለኹዎ ዲፓርትመንት ከኣ ሜዲካል ላቦራቶሪ ቴክኒሻን ወይ ከኣ MLT ኣለኹ ማለት እዩ። ጽቡቕ። ናብ ዓውደ ሕክምና ክትኣቱ ዝደፋፍኣካስ እንታይ ነይሩ? ጽልዋ ናይ መን ኣሕዲሩልካ ኢኻ ናብኡ ኣቲኻ? ኣብ ቆልዓ ከለኻስ፣ ትዓቢ ከለኻስ፣ ኣብ ከባቢኻ ዝተፈላለየ ትርኢ ኢኻ፣ ንስኻ ጽልዋ ኣለዎ። ኣነ ኸኣ ቆልዓ ከለኹስ ምስ እንዳ ኣባሓጎይ ንቑሩብ እዋን ተቐሚጠ ነይረ። ኣብቲ ሽዑ ግዜ ዓባየይሲ ኣብቲ ከባቢ ሓኪም ነይራ። ናይ ከባቢ ሓኪም ምሽ ኣለዉ፣ ንግሆ ዝረሰነ ዓሶ ገለ ትብል ነይራ። ሕጂ ኣብዚ ኢዶም ወጊኣ ዓሶ ክትምህሮም ከላስ ማራ ገርመኒ ነይሩ። ኣደይ ኣርእየኒ እባ ገለ ብላ ነይራ ምሽ። ደሓን ምስ ዓበኻ ተርክበሉ ኢኻ፣ ከምኡ ተመሃር ትብለኒ ነይራ። ብዓቢኡ ኣብ ሃይስኩል ከዓ ናይ ቀዳማይ ረድኤት ተማሂረ ማለት እዩ። ኣብቲ ሕክምና ይኸይድ፣ እቶም ዓበይቲ ዶኳትር ብዙሕ ሰርሑ ምሽ ትርኢ፣ ደስ ዝብለካ ማለት እዩ። ንዓይ ከዓ ተመስጦ ኣሕዲረልካ። ኣብዚ ሽዑ ናይ ሄልዝ ተማሃራይ ኮይነ ኣብ ጽቡቕ። ML ተኻኣትየ ማለት እዩ። ምረቓ ወለድኻ ናይ ዓባይካ ከዓ ምስኡ ኮይነልካ። እንኳዕ ሓጎሰካ። ኣብታ ዝደለኻያ ኣቲኻ። ቀዳመይቲ ሕቶኻ በል ትስዕብ። እንግሊዛዊ ሄንሪ ሳልት ኣብ ምጽዋዕን ከባቢኣን ኣሰንባዲ ለበዳ ዓሶ ድሕሪ ምርኣዩ፣ ነቲ መቕዘፍቲ ንምግላጽ ዝተጠቀመሉ ሓረግ እንታይ ይብል ነይሩ? ዘባህርር ገማግም ባሕሪ ይብሎ። ሙሉእ መልሲ። ሙሉእ መልሲ። እንግሊዛዊ ሄንሪ ሳልት ኣብ ምጽዋዕን ከባቢኣን ኣሰንባዲ ለበዳ ዓሶ ድሕሪ ምርኣዩ፣ ነቲ መቕዘፍቲ ንምግላጽ ዝተጠቀመሉ ዘባህርር ገማግም ባሕሪ ዝብል ሓረግ እዩ ነይሩ። እታ ኣባህላ ወላሲ ከምዛ ምስኡ ዝነበርካ መሲልካያ? ከምኡ ኢሉ ክብሎ ከሎስ ምስቲ ባሕሪ ገለ ስምዓካ እንዲ እንተኾይኑ እዩ ከምኡ ዝብሎ ዝብል ሽዑ እቲ ሕማም ማዕረ ክንደይ ከቢድ ነይሩ ይረኣየካ እሞ ዋላ ንስኻስ ትገረም ማዕረ ክንደይ ከቢድ ነይሩስ ቁሩብ ይርዳእካ። እታ ስምዒት ተረዲኣትካ ምሽ ሓሪርካ? ኣዎ። ጽቡቕ። ካብዚ እዚ ከምዚ ዘባህርር ንኸይድገም ካብቶም ሓላፍነት ዘለኩም ሰባት ከዓ ስለ ዝኾንካሲ ክስምዓካ ሓቅኻ እዩ፣ ኣብቲ ሞያ ክሳብ ዘለኻ ማለት እዩ። ኤሉድ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ምስ ነብስኻ ከተላለየና፣ ካበይ መጺኻ፣ ዓውደ ትምህርትኻ ኸ? ስመይ ኤልዮድ ርእሶም ይበሃል። ተማሃራይ ሜዲሲን ሳልሳይ ዓመት፣ ዝመጻኹሉ ኸኣ ካብ ኣስመራ። ጽቡቕ። ትምህርቲ እሞ ከመይ? ትምህርቲ ጽቡቕ ኣሎ። ሳልሳይ ዓመት፣ ደሓን ድዩ? እቲ ዝበርትዐ ድዩ እቲ ዝቐለለ? ደሓን እዩ። ኣበይ ይብርትዕ? ካልኣይ ዓመት መጀመርያ እቶ ምስ በልካ እቲ ገባብ እቲ ኣካይዳ ክሳብ ትፈልጦ ቁሩብ የሐድሰካ እምበር ብድሕሪኡ ደሓን እዩ። ኣብቲ መስመር ምስ ኣተኻስ ኣየሐድሰካን እዩ፣ ደሓን እዩ። ኣብ ቀዳማይ ዙርሲ ንሓደ ካብ ብጻይኩም፣ ማሕበራዊ ህይወት ናይ ኮሌጅ ጥዕናስ ኣብ ትምህርቲ ስለ ተጽዕቑሲ ትሕመዩ ኢኹም ኢለዮ ነይረ። ኖ፣ ኖ፣ ልዕሊኡ ኢና ኣፕዴት ዝኾነ ህይወት እዩ ዘለና ኢለኒ። ንስኹም ከኣ ብኮሌጅ ማይ ነፍሒ ጌርኩም ኢኹም ናብዚ መጺኹም እሞ፣ ክልቲኡ ከተነጻጽሮ ከለኻ ወይ ከኣ በቲ መሳቱኻ ዝብሉኻ ናይ ካልኦት ኮሌጃት ህይወት ኣረኣኢኻስ ከመይ ትብሎ? እቲ ከምቲ ዝበሎ እዩ። እቲ ምዝንጋዕ ገለ እዩ ዘየለ እምበር፣ እቲ ማሕበራዊ ህይወትሲ ንራኸብ ኢና። ስፖርታዊ ንጥፈታት ተካይድ፣ ብሓባር ትጻወት፣ ብሓባር ተጽንዕ፣ ብሓባር ትምገብ ተኾንካስ ካብኡ ዝዓቢ የለን። ኣብ ውድድርከ? ኣብዚ ኢንተር ኮሌጅ ገለ ኸ ደሓን ዲኹም? ትሳተፉ ዲኹም? ትዕወቱ? ኦ፣ ደሓን። ሓቂ ነይረ እየ። ሓቂ። ቁሩብ ግዜ ስለ ዘየለስ፣ እቲ ውህደት ከተምጽኦስ ቁሩብ ግዜ ወስደልካ እዩ። ሕጂ ልክዕ። በቲ ዘሎ ሕጽረት ግዜ እምበር፣ እቲ ብቕዓት ስለ ዘየለ ኣይኮነን። ጽቡቕ፣ ሕራይ። ናብ ቀዳመይቲ ሕቶና በል ነብል። ኣብ ባጽዕን ከባቢኣን ዝነብር ዝነበረ ህዝብና፣ ኣብ 18ን 19 ክፍለ ዘመንን ንሓደ ዓሶ ዝሓመመ ሰብ ንምፍዋስ ዝጥቀመሉ ዝነበረ ሜላ እንታይ ይመስል ነይሩ? ህዝብና ዓሶ ንዝሓመመ ንምፍዋስ ዝጥቀምሉ ዝነበሩ ኣገባብ፣ ሓደ ንሕሙም ማይ ምስታይ፣ ነቲ መደቀሲኡ ማይ ምርብራብ፣ ከምኡ እውን ነቲ ሕሙም ማይ ምጥልቃይ ማለት እዩ። ምሉእ መልሲ። ምሉእ መልሲ ኤሉድ። ኣብ ባጽዕን ከባቢኣን ዝነብር ዝነበረ ህዝብና ካብ 18 ክሳብ 19 ክፍለ ዘመን ንሓደ ዓሶ ዝሓመመ ሰብ ንምፍዋስ ማይ ብምስታይ፣ ኣካላቱ ብምጥልቃይን ንመደቀሲኡ ማይ ምርብራብን እዩ ነይሩ። እዚ ድማ ካብቲ ጽቡቕ ውጽኢት ዝነበሮ ዓይነት ኣፈዋውሳ እዩ። ኣብቲ ግዜ ዝነበረ ጄምስ ብሩስ ዝተባህለ ነቲ ልምዳዊ ፍወሳ ዝሰነደ እዩ። ንሱ ኸኣ ተወሳኺ ናቱ ነዚ ልምዳዊ ፍወሳ ጎኒ ጎኒ እናገበረስ ተወሳኺ ዝህቦም ዓይነት ሕክምና ነይሩ። እንታይ ይበሃል ይኸውን? ንሱ ሕጂ ቁሩብ ካብተን ምዕራባውያን ሃገራት ስለ ዝመጸ ቁሩብ እቲ ባእታታት ኣብቲ እጽዋት ዝነበረ ስለ ዝፈልጥ ብሲንኮና ባርክ ዝበሃል ገይሩ ይፍውሶ ነይሩ። ናይ ብሓቂ ሙሉእ መልሲ። ጽቡቕ ጌርካ ነጺርካልና ኣለኻ። ሕጂ እምበኣር ካልኣይ ሕቶኹም እያ። ናባኻ እየ ሳይሞን። ናብ ዓውዲ ሕክምና ክትኣቱ ካብ ዝደፋፍኣካ ነገራትሲ እንታይ እዩ? ከምቲ ኩሉ ሰብ ምስ ዓበየ ዶክተር፣ ፓይለት ዝብሎ ገዲፍካስ ናይ ብሓቂ ጻዕሪ ክትገብር ዝደረኸካ? ካብ ብንእሽተይ ከለኹስ፣ ናይ ኣደይ እዩ ዝያዳ ከምኡ ጌርኒ። ኣደይ ንእሽተይ ከለኹስ ጻዕዳ ጋውን ጌርካ ከምዚ ገለስ ኣብ ሕክምና ክርእየካስ ድሌት ኣለኒ እያ ትብለኒ ነይራ። ብዝያዳ ኣቦይ ከኣ ኣብቲ ናይ ሕክምና ንጥፈት ስለ ዝነበሮ ብዛዕባ ኣፋውሳት ናይ መድሃኒት ክዕለና ከሎ ኣብቲ ገዛ ኣብኡ ዝያዳ ኣብ ነብሰይ ተመስጦ ኣሕዲርለይ ማለት እዩ። ራዛ ናይ ኣቦኣ ሓዛ። ኣይሓማካ ንስኻ እታ ጻዕዳ ጋውን ጌርካያ ማለት እዩ። ጽቡቕ። ናብ ካልኣይቲ ሕቶና በል ንኺድ። ኢጣልያውያን ናብ ሃገርና ክመጹ እንከለዉ፣ ሕብረተሰብ ኤርትራ ዝሓልፎ ንዝነበረ ጽጉም ወቕቲ ሕማማት፣ ጥሜትን ኣብ ግምት ብምእታው፣ ንምስፍሕፋሕ ግዝኣቶም ምቹእ ኩነታት ከም ዝኾነ ንምግላጽ፣ ኣብዚ ዓመት እዚ ቦታታት ንምሓዝን ግንባራትና ንምስፍሕፋሕን ክንሰግሮ ንግደድ ዓቢ ጸገም ኣይከጋጥመናን እዩ ዝብል መልእኽቲ ናብ መንግስቲ ሃገሩ ዝሰደደ ኢጣልያዊ መን ይበሃል? ኣንቶኔለ። ምሉእ መልሲ። ኢጣልያውያን ናብ ሃገርና ክመጹ እንከለዉ፣ ሕብረተሰብ ኤርትራ ዝሓልፎ ዝነበረ ጽጉም ወቕቲ ሕማማትን ጥሜትን ኣብ ግምት ብምእታው፣ ንምስፍሕፋሕ ግዝኣቶም ምቹእ ኩነታት ከም ዝኾነ ንምግላጽ፣ ኣብዚ ዓመት እዚ ቦታታት ንምሓዝን ግንባራትና ንምስፍሕፋሕን ክንሰግሮ ንግደድ ዓቢ ጸገም ኣይከጋጥመናን እዩ ዝብል መልእኽቲ ናብ መንግስቲ ሃገሩ ዝሰደደ ኣንቶነሊ እዩ ዝበሃል። ሄራን ናባኺ። ሄራን፣ ትርፊ ግዜኺ ኣብ ምንታይ ተሕልፍዮ? ከምዚ መጽሓፍቲ ምንባብ፣ ፊልምታት ምርኣይ፣ ከምኡ ምስ ግዜኻ ምስ ገዛኻ ምሕላፍ። እንታይ ዓይነት ፊልምታት ትርኢ ወይ መጽሓፍቲ ተንብቢ? ከምዚ ታሪኻውያን ዝኾኑ፣ ከምኡውን ቀንዲ ኣብ ሮማንቲክ እውን። ጽቡቕ። ከም ኣብ ታሪኽ ዘለኪ ተገዳስነት፣ ናብ ሂስትሪ ወይ ከዓ ናብቲ ናይ ሶሽዮሎጂ ዝበሃል ዲፓርትመንት ገዲፍኪ ናብ ናይ ጥዕና ዘእተወኪ እንታይ ምኽንያት ነይሩ? እንታይ ደፋፊእኪ? ቀንዲ እኮ ሓኪም ምዃን ማራ ደስ ብለኒ ነይሩ። ከምዚ ሰባት ንስኻ ባዕልኻ ምስ ሓከምካዮም፣ ሕማማቶም ከምኡ ነገራቶም ኣሸጊርዎም ዘሎ ምስ ፈታሕካሎም፣ የቐንየለይ ዝብል ሰንኪ ክብለካ ከሎ፣ ከምዚ ንስኻ ትረኽቦ ዘለኻ ዓስቢ ማራ የሐጉሰኒ ነይሩ። ካልእ እውን ከም ሕማማት ሕጂ ኣነ ኣዝ MLT፣ ከም MLT መጠን ሜዲካል ላቦራቶሪ ቴክኒሻን ነቶም ሕሙማት፣ ነቶም ሓማ ዘይፈለጦም ዘሎ ባዕለይ ፈሊጠ እዝን እዝን ኣሎ ኢለ ክምርምርን ከምኡውን መድሃኒታትን ክፈጥር ከምኡውን ክመዝ ደስ ዝብለኒ ስለ ዝነበረ ኣብ ዶክተር ኮይነ ማለት እዩ። ጽቡቕ፣ ኣይትሕመቕ በሊ፣ ቀጽልያ። ቀዳማይ ዓመት እንዲኺ ዘለኺ፣ ዝበዝሕ ብሕጂ እዩ ዘሎ። እሺ፣ ናብ ሕቶታት ከብለኪ እሞ ካልኣይቲ ሕቶኺ እያ እዚኣ። መግዛእቲ ኢጣልያ ኣብ ኤርትራ ምስ ጀመረ፣ ንለበዳ በዲዶ ንምቁጽጻር ካብ ዝወስዶም ስጉምትታት ኣርባዕተ ጥቐስ። ሓራይ፣ እቲ ቀዳማይ ምውሻብ ነይሩ። እቲ ካልኣይ ከዓ እቶም ዝሓመሙ ሰባት ካብቶም ጥዑያት ፈልይዎም ነይሩ። ሳልሳይ ቫክሲኔሽን ወይ ድማ ከምኡ ክታበት ናይ በዲዶ ጥቀሙ ነይሮም እዮም። ሓደ ከዓ፣ ካልእ ከዓ እንታይ ነይሩ? እቶም ዝሓመሙ ካብቶም ሕሙማት ፈልዮም እሳ ምስለኒ በቃ። ደሓን ግዜኺ ስለ ዘሎ ክሳብ ደያኑ ነጥቢ ዝውድኡ ክትፍትኒ ትኽእሊ ኢኺ። ፈትኒ ድሓን። ኢልክየን እንዲኺ ዝተረፈ ከዓ ክህሉ ስለ ዝኽእል። ደሰን ይመስለኒ። ምውሻብ፣ ቫክሲኔሽን፣ ከምኡውን ሕሙማት። ሰለስተ ነጥቢ ረኺብኪ ኣለኺ። መግዛእቲ ኢጣልያ ኣብ ኤርትራ ምስ ጀመረ፣ ንለበዳ በዲዶ ንምቁጽጻር ካብ ዝወስዶም ስጉምትታት ኣርባዕተ ጥቐስ እያ ነይራ። ክታበት፣ ምፍላይ ሕሙማት፣ ምንቅስቓስ ህዝቢ ምድራት፣ ምውሻብ፣ ንዝተበከለ ከባቢ ምጽራይን ምንጻህን እያ ከዓ ነይራ እታ መልሲ። ስለዚ ካብዘን ሰለስተ ረኺብኪ ኣለኺ ማለት እዩ። ሄርሞን፣ ከመይ ጸኒሕካ? ደላ ጽቡቕ። ከመይ ኣሎ ውድድር? ብጣዕሚ ደስ ዝብል። እዚ ዶ ብርትዕ እቲ ናይ ክላስ ትፍተንዎ? ናይ ክላስ ትፍተኖ። እዚ ቋንቋ ኣዴኻ መቸም ኣይጠፍኣካን እዩ። ብዝተፈላለየ መንገዲ ትምልሶ ኢኻ። ጽቡቕ፣ ሕራይ። ካልኣይቲ ሕቶኻ በል ትስዕብ። መባእታዊ ኣገልግሎት ጥዕና ንምስፋሕ ኢጣልያውያን ኣብ ዘካየድዎ ዝነበሩ ተበግሶታት ቀዳምነት ዝተዋህበን ከተማታት መነመን ነይረን? ዓሰብ፣ ባጽዕ፣ ኣስመራ፣ ኣጆኻ። ከረን። ኣይኮነትን፣ ግዜ ግን ኣላትካ እስከ። ባጽዕ፣ ምጽዋዕ፣ ከረን። ምጽዋዕን ባጽዕን ሓደ እየን። ኣስመራ ኢልካ ኣለኻ፣ ዓሰብ ኢልካ ኣለኻ። ራብዐይቲ። ባረንቱ? ኖ፣ ኖ፣ ሶሪ፣ ኣቑርደት፣ ኣቑርደት። ሙሉእ መልሲ፣ ሙሉእ መልሲ። መባእታዊ ኣገልግሎት ጥዕና ንምስፋሕ ኢጣልያውያን ኣብ ዘካይድዎ ዝነበሩ ተበግሶታት ቀዳምነት ዝተዋህበን ከተማታት ምጽዋዕ፣ ኣስመራ፣ ኣቑርደት፣ ዓሰብ እየን ነይረን። ስለዚ ኣርባዕቲኤን ከዓ ረኺብካየን ስለ ዘለኻ ሙሉእ ነጥቢ ረኺብካ ኣለኻ። ኤልዩድ ርእሶም። ኤልዩድ፣ ምስ ቡያ ከመይ እዩ ምፍላጥካ? እስከ ባዕልኻ ኣዕልለና፣ ካብ ባዕለይ ዝነግሮም። ተወዳዲረ ነይረ ቅድሚ ሕጂ። ኣብ ሳዋ ተወዳዲረ ነይረ፣ ኣብዚ ሃይ ስኩል ከለና እውን ተፈቲነ ነይረ። ከመይ ነይሩ እሞ ውፅኢት? ክልቴን ተዓዊተለን ነይረ። ፈቲነ ድያ ትበሃል ተዓዊተ ደኣ እሞ? እንታይ ተሸሊምካ? ኣብ ካልኣይ ደረጃ ከለኹ ሞባይል ተሸሊመ ነይረ፣ ብሰበኻ ታብለት። ኦ፣ ጽቡቕ እምበር። ጽቡቕ ዕድል በል፣ ሕጂ ኸኣ ከም ቀደምካ። መግዛእቲ ኢጣልያ ካብ ዝኸፈቶ ኣገልግሎት ጥዕና ኣብ ቀዳማይ ጽፍሒ ዝስራዕን መወከሲ ናይ ኩለን እተን ኣብ ኤርትራ ዝነበራ ትካላት ጥዕናን ዝነበረ ሆስፒታል እንታይ ይበሃል? ሆስፒታል ረጂና ኢለና። ሙሉእ መልሲ። ሙሉእ መልሲ። 4 ነጥቢ ረኺብካ ኣለኻ። መግዛእቲ ኢጣልያ ካብ ዝኸፈቶ ኣገልግሎት ጥዕና ኣብ ቀዳማይ ጽፍሒ ዝስራዕን መወከሲ ናይ ኩለን እተን ኣብ ኤርትራ ዝነበራ ትካላት ጥዕና ዝነበረን ሆስፒታል ረጂና ኤለና እዩ ዝበሃል ነይሩ። ሙሉእ መልሲ ረኺብካ ኣለኻ፣ እንቋዕ ሓጎሰካ። ናባኻ እየ ሳይሞን። ሳልሰይቲ ሕቶኻ ትስዕብ። ኣብ 1973 ኣብ ኤርትራ ሰለስተ ማእከላት ጥዕና ጥራይ እየን ነይረን። እዘን ሰለስተ ማእከላት ጥዕና ኣበይ ነይረን? በቲ ሽዑ ግዜ ኣብ ኣውራጃ ሰራየ፣ ዓዲ ዃላ፣ ኣብ ኣውራጃ ዓዲ ቀይሕ ደቀምሓረ፣ ሶሪ፣ ኣውራጃ ኣከለጉዛይ ዓዲ ቀይሕ፣ ኣውራጃ ጋሽ ሰቲት ከኣ ባረንቱ። ሙሉእ መልሲ፣ ሙሉእ መልሲ። ኣብ 1973 ኣብ ኤርትራ ሰለስተ ማእከላት ጥዕና ጥራይ እየን ነይረን። እዘን ሰለስተ ማእከላት ጥዕና ከኣ ኣብ ደቀምሓረ፣ ዓዲ ዃላ፣ ባረንቱ እየን ነይረን። በቲ ናይ ሽዑ ኣመቓቕላ ኣውራጃ ድማ ኣብ ሰራየ፣ ኣከለጉዛይ፣ ጋሽ ሰቲት ነይረን ማለት እዩ። ናብ ካልኣይቲ ተወዳዳሪት ኢና። ሄራን ተስፉ። ሄራን፣ ሳልሰይቲ ሕቶኺ እያ። ተዳሊኺ ኣለኺ? ክሳብ 80 ሚእታዊት ዝበጽሕ ካብ ህዝቢ ኣፍሪቃ ተጠቃሚ ልምዳዊ ፍወሳ ተባሂሉ ይግለጽ እዩ። ካብቶም ቀንዲ ምኽንያታት ኣርባዕተ ጥቐሲ። እቲ ዝጥቀምሉ ዝነበረ ኣፋውሳ ይሰርሕ ስለ ዝነበረ ቦም፣ ከምኡ ሃይማኖታዊ ኣጠቓቕማ ጥቀማሉ ይኣምኑ ስለ ዝነበሩ፣ ሓድሽ ከም ኣፍልጦ እውን ኣይነበሮም ኮይኑ በቲ ዘለዎም ዝጥቀሙ ስለ ዝነበሩ፣ ከምኡውን ኣጆኺ ወስኽለን። እሰርሕ ስለ ዝነበረ፣ ካልኣይን ከዓ ይረኽብዎ ስለ ዝነበረ፣ ቀልጢፉ ይርከብ ስለ ዝነበረ፣ ከምኡ ንዖም ከዓ ከም ሰልዲ ይጠቕሞም ነይሩ። ነቶም ዝፍውሱ ዝነበሩ ድማ ከም ሰልዲ ዝጥቀሙ ስለ ዝነበሩ ኣብ ህዝቢ የዘውትርዎ ነይሮም። ግዜ ኣኺላ ኣላ። 2 ነጥቢ ረኺብኪ ኣለኺ ሄራን። ክሳብ 80 ሚእታዊት ዝበጽሕ ካብ ህዝቢ ኣፍሪቃ ተጠቃሚ ልምዳዊ ፍወሳ ተባሂሉ ይግለጽ እዩ። ካብቶም ቀንዲ ምኽንያታት ድማ ብቐሊሉ ስለ ዝርከብ፣ ስማዊ ክፍሊት ወይ ሰብ ዝኽእሎ ስለ ዝሕተት፣ ብቐሊሉ ስለ ዝብጻሕ፣ ልዑል እምነት ኣብ ልምዳዊ ፍወሳ ስለ ዘለዎም፣ እኹላት ትካላት ጥዕና ዘይምህላው። ብሰንኪ እዚ ድማ ብዙሓት ህዝቢ ኣፍሪቃ ክሳብ እዛ እዋን እዚኣ ማለት እዩ ናብ ልምዳዊ ፍወሳ ብምኻድ ይሕከሙ እዮም። ሄርሞን፣ ናባኻ እየ። ከመይ ኣሎ ውድድር? ጽቡቕ ኣሎ፣ ደሓን እዩ። ትርፊ ግዜኻ ኣብ ምንታይ ኢኻ ተሕልፎ? ሓንሳብ ሓንሳብ መጽሓፍ ተንብብ፣ ጸወታ፣ ፊልም ምርኣይ፣ ናይ ንእስነት ነገር የመሓድሽ የለ። እታ ኩሉ ሰብ ዝፈልጣ፣ እታ ናይ ተምሃራይ። ተምሃራይ ኮይኑሲ ዝበዝሕ ኣብ ኮሌጅ ዘይዕወት ካብቲ ቀንዲ ዘትርፎ ነገር ግዜ፣ ኣጠቓቕማ ግዜ። ምኽንያቱ ክሳብ ሳዋ፣ ክሳብ ካልኣይ ደረጃ ዝነበርካዮ ግዜ፣ ቀዳመይቲ ፐሬድ፣ ካልኣይቲ ፐሬድ፣ ወለድኻ ኣዝዩ እዩ ስሩዕ ዝኾነ ኣገባብ ኣናብራ ዘለካ፣ ኣብ ሳዋ ከኣ ብፍላይ ማለት እዩ። ካብኡ ዝወጸኻ ግን ኣብ ኮሌጅ ምስ ኣተኻ ግን መዓስ ተጽንዕ፣ ምስ መን ትኸይድ፣ ኣበይ ትኸይድ፣ እንታይ ዲፓርትመንት ትመርጽ፣ ኣባኻ እዩ ድምርኮስ። ግዜ ከኣ ዓቢ ክስታይ ኣለዎ ማለት እዩ። ሕጂ ንስኻ ከመይ ተካይዶ ግዜኻ? ደሓን እዮም መካይድተይ እኳ፣ ወላ ሕምቅ ክበሃል ንመላለስ ኢና። እዚ ኮሌጅና ከኣ ናይ ትምህርቲ ብጣዕሚ ምድጋፍ ኣሎ ብተምሃሮ። ግን ብሓፈሻ እቲ ካብ ገዛ ወፂኻስ ናፅነት ኣሎ። በቃ ንእሽተይ ተጀሚርካ ከኣ ዋዕዋዕ ትብል፣ ትረስን፣ ግዜኻ ትጠፍእ እዩ። ግን መካይድትኻ ከኣ ወሳኒ እዮም ማለት እዩ። ተጸብቕ ኣለካ። ብዝተኻእለካ መጠን ከኣ ላሳስ ርዳእካ እዩ። ኣብዚ ኮሌጅ ኣቲኻስ ሳዋ ሓሊፍካስ ኣብዚ ግዜኻ ምሕዳር ክትስእን ኣይትክእልን ኢኻ። ትምህርትኻ ባዕሉስ ንጸወታ ንኻልእ ኣይዕድመካን እዩ። እዚኣ ወዲኣ ትብል በቲ ተርፈካ ናብኣ ትኸይድ፣ እቲኣ ከኣ ትተርፈካ። ከምዚ ከም ስለ ትብልሲ ባዕሉስ እቲ ግዜ ይሕዘካ እዩ ማለት እዩ። ጥራይ ንስኻ ሓንጎልካ ምኽፋት የድልየካ ማለት እዩ። ጽቡቕ። ነዛ ናይ ጉያ ክትዳሎ ደኣ ካበይ ኢኻ ሰሪዕካ? ካብታ ናይ ፊልም ዲኻ? ካብታ ናይ ድቃስ? ካብታ ናይ መግቢ? ካበይ ሰሪዕካ? ናይ ፊልም። እታ ናይ ፊልም። ካብታ ናይ ፊልም ዘለዋ። ግን ብሓፈሻ እታ መጽሓፍሲ ክስታይ ኣለዋ። ምስዚ ናትና ዓውድኻ ደስ ስለ ትብለካስ እዛ ተንብብ ኢኻ፣ ደሓር ከኣ ኣብ ትምህርቲ ጥራይስ ኣይትከውን ኢኻ። ቁሩብሲ ሪላክስ ትኸውን፣ ካልኦት ትፈልጥ ትደሊ ኢኻ ማለት እዩ። ስለሆነስ መጽሓፍ ምንባብን ኣይጸልእን፣ ይፈቱ እየ ማለት እዩ። ካብዛ መጽሓፍ ናይ ዶክተር ተኸስተ ዝመሰጠትካ እንታይ ኣላ እሞ? ተመሲጥካ ካብ ኣንበብካያሲ ኣዝያ ዘደነቐትካ እንታይ ረኺብካ? ናይ ቀደም ኣበሃህላ ዘይፈልጦ ብዙሕ በቃ ገሊኡ የስሕቐካ፣ ገሊኡ የገርመካ፣ ገሊኡ ከኣስ ምስ ሳይንስሲ ጽቡቕ ስታይ ምትእስሳር ዘለዎ ትረክብ። እቶም ናይ ቀደምሲ ወላ ይመራመሩ እምበር ተመክሮ ሪኦምሲ ጽቡቕሲ ይብሎ። ካብዚ ኩሉ ዝመሰጠኒ ናይ ኣበሃህላ ዝሰሓቐትኒ ማለት እዩ። ቀደምሲ ጓል ሕዘትናስ ኣብ በረኻ ነይራ ይበሃል። ጓል ሕዘትና። ሕጂ ኣብቲ በረኻ በይንኻ ተኸይድካስ ተልየንሲ ስኢልካ ኣይትሓልፍን ኢኻ። ሰላም ከይበልካ እንተሓሊፍካስ ጨዋኺ እየን ገለባ። ትሓልፍ ከለኻ ሰብ ዘየሎስ ከምኡ ኢልክን ደሓን ዶ ኢልክንካስ ትሓልፍ ማለት እዩ። እዚኣ እምበኣር ኣስሒቓትኒ ማለት እዩ ንዓይ። ይኹርያ እየን ከምኡ ተዘይልካ። ከምኡ እዮም ዝብሉ፣ ጨዋኺ እየን ገለ ይበሃል። ይኹርያ እየን። ከምኡ ኢልካን ከኣ ይሕጎሳ፣ ሓንቲ ይገብራኻን እየን ይበሃል ማለት እዩ። ክሳብ ክንደይ ትኣምነላ እዚኣ? በረኻታት ኬድካ ትፈልጥ ዲኻ? ኣለዎ ዝበሃል ኣሎ? እዋ እንዴ ኣነ ኣይገጠመኒ ግን ኣስሒቓትኒ እምበር ኣይገጠመኒ። እሺ በል ናብ ሕቶና ክንምለስ። ብዙሓት ፈወስቲ ኣፋውሶምን ኣገባብ ኣፈዋውሶምን ብምስጢር ዝሕዝሉ ቀንዲ ምኽንያት ግለጽ። እቲ ናቶም ምንጪ መድሃኒቶምን ብኸመይ ከም ዝሰርሖን ኩሉ ሰብ እንተ ደኣ ፈሊጥዎ፣ ኩሉ ሰብ ሓካማይ ክኸውን እዩ፣ ኩሉ ሰብ ክብል እዮም፣ ውልቃዊ ረብሖም ኣይሕሎን እዩ። ሓደ እዚ፣ ካልኣይ ድማ ኣብቲ ሕብረተሰብ ክብሪ ንምርካብ፣ እዚ ፈዋሳይ እዩ፣ ኩሉ ይፈልጥ እዮም፣ ዝለዓለ ክብሪ ንኽረኽቡ ንውልቃዊ ረብሖምን ንኽሕልዉን ማለት እዩ። ሙሉእ መልሲ፣ ሙሉእ መልሲ ሄርሞን። ብዙሓት ፈወስቲ ኣፋውሶምን ኣገባብ ኣፈዋውሶምን ብምስጢር ዝሕዝሉ ዝነበሩ ቀንዲ ምኽንያት ምንጩን ኣገባብ ኣጠቓቕምኡን ብኹሉ እንተተፈሊጡ ኩሉ ፈዋሳይ ክኸውን እዩ ካብ ዝብል ስግኣት እዩ ነይሩ። ከም ዝበልካዮ ኸኣ እቲ ክብረት ከይሕንፈፎ ማለት እዩ፣ እንጀርኦም ባዕሎም ከይዓጽዉ። ግን ነቲ ሰብ እንታይ ኢሎም የመኻንይሉ ነይሮም? ከምኡ እንተኾይኑ እንታይ ይብልዎ ነይሮም? ስለምንታይ ዘይንፈልጥ ክብሎም ከሎ? ከምኡ ከምዚ ገሊኦም መንፈሳዊ ሓይሊ ኣለዎ፣ ውሽጣዊ ሓይሊ ተጠቂሙ ኢሎም ይኣምኑ። ገሊኦም ከኣ ከምዚ ልዑል ተፈጥሮኣዊ ሓይሊ ዝበሃል ምሽ ኣሎ፣ ከምዚ ኔቸርስ ኣለዎ፣ ሓይልስ ኣለዎ ኢሎም ይኣምኑ ይብሉ ነይሮም። እወ። እንታይ ከኣ ብልዎም ነይሮም? ተተጸዊዑ ስሙሲ ይረክስ እዩ፣ ይነፍስ እዩ፣ ስሙስ ኣይጽዋዕን እዩ። ትኽስታይ እናበልካ ኢኻ ትህቦ፣ ካብታ ንፈልጣ እናበልካ ኢኻ ትወሃብ። ኣይንገርን፣ ትኽስታይ ከምዚ። ኤሉድ በል፣ ሳልሰይቲ ሕቶኻ በጺሕና ኣለና። ሜዲሲንሲ ብዙሕ ሰብ ዝብህጋ ግን ከኣ ነጥቢ ተድሊ ብርትዕ ዝበለት ዓውደ ትምህርቲ ምዃናስ ብዙሕ ሰብ መረዳእታ ኣለዎ። ክሳብ ክንደይ እዩ ሓቂ እዚ? እንተ ደኣ ካብ መጀመርያ ኣትሒዙ እንተ ደኣ ናብ ሜዲሲን ክትኣቱ ዕላማ ተነይርካሲ፣ እቲ ንዑ ዘድሊ ተተግብሮ ከተማልኦ ኣለካ። ሕጂ እቲ ዓውድስ ከምዚ ካብ ቤዝ ጀሚሩስ ኣይምህረካን እዩ። ቁሩብ ሒዝካ ክትጸንሕ ኣለካ። ኩሉ ዓውድታት ከኣ ስለ ዘማልእ፣ ቁሩብ ርድኢት ሒዝካ ክትጸንሕ ስለ ዘለካስ፣ ኣብኻስ ይምርኮስ እዩ። ዋላ እቲ ኣተኣታትው ከም ምዃኑ እውን ኣይጽላን እዩ። ምኽንያቱ እንተ ደኣ ከይበቓዕካ ኣቲኻስ ኣብዚ መጺኻ እውን ብዙሕ ጸገማት ከጋጥመካ ስለ ዝኽእል፣ ክትለምዶ ምስኡ ክትወሃሃድሲ ቁሩብ ክብድ ስለ ዝብል፣ ከምኡ ናይ ምንባብ ክህልወካ ኣለዎ። ልምዲ ክህልወካ ኣለዎ። ከመይ ኢኻ ንስኻ ሕጂ? ካብቶም ተረጋጊኦም ዝሓልፉ ዲኻ? ካብቶም ኣብ ፈተና ዳምዳም ድብሉ ዲኻ? ካብቶም ጣሃታት ኢኻ? ጽቡቕ ኣለኹ፣ ደሓን እየ። ደሓን ኢኻ? ይመልኣልካ። በል ናብ ሰለስተይቲ ሕቶ ከነብል ኢና። ሓደ ሕብረተሰብ ካብ ዝተፈላለዩ ሕማማት ንምክልኻል ዝጥቀመሎም ልምዳዊ ኣገባባት ኣርባዕተ ጥቐስ። እቲ ሕብረተሰብ ሕማማት ንምክልኻል መምስቲ ዓይነት ሕማም ክፈላለ ክእል እዩ፣ ግን ብሓፈሻ ክንጠቅስ ተኾይና፣ ምግርናብ፣ ማሕጎማ፣ ምፍዳስ፣ ኣብ ናይ ኣእምሮ ሕማማት ተኾይኑ ማይ ጸሎት፣ ማይ ድጋም። ሕዛ፣ እታ ሕቶ ሕዛ። ንምፍዋስ ደይኮነስ ንምክልኻል እዩ። ንምክልኻል፣ ሕማማት ንምክልኻል፣ ክታብ ምእሳር ኣሎ። ሕማማት ንምክልኻል፣ ኣጆኻ ተጠቀመሉ ኢኻ። ሕሙም ምፍላይ፣ ሕሙም ምርሓቕ፣ ኣብ ገሊኡ ሕብረተሰብ እውን የቃጽልዎ እዮም፣ ምቅጻል ኣሎ። ሕሙም ምብያን። ሙሉእ መልሲ ረኺብካ ኣለኻ። ሓደ ሕብረተሰብ ካብ ዝተፈላለዩ ሕማማት ንምክልኻል ዝጥቀመሎም ልምዳዊ ኣገባባት፣ ሕሙም ብምፍላይ፣ ጥዑያት ሰባት ብምብያን፣ ካብቲ ሕሙም ወይ ሕሙማት ብምርሓቕ፣ መከላኸሊ ፈውሲ፣ ልዕለ ተፈጥራዊ ሓይሊ ብምጥቃም፣ ሓደ ሓደ ግዜ እውን ከም መወሰኽታ ከም ዝበልካዮ ብምቅጻል እውን ነይሩ እዩ ማለት እዩ። ወይ ነቲ ሕሙም ምስ ሞተ ሬስኡ የቃጽልዎ ናብ ካልእ ሰብ ከይከይድ፣ ወይ ድማ ኣዝዩ ዘኽፍእ ሕማም ንኽሓዊ ተስፋ ዘይብሉ እንተኾይኑ እውን ብህይወቱ ዘቃጽልሉ ምስ ገዝኡ ግዜስ ነይሩ እዩ ማለት እዩ። ሳይሞን፣ ከመይ ጸኒሑ ውድድር? ስጋ ሕጂ እኮ ጽቡቕ ኣሎ። ናይ መወዳእታ ሕቶና እያ። ፋርማሲ ዘምረጸካ ምኽንያት ካብዚ ኩሉ እንታይ ነይሩ? መሪጽካ ዲኻ ኣቲኻያ? እንታይ ኮንካ ናብኣ ኣቲኻ? ብዝያዳ ምስ መድሃኒታት ኣፍልጦ ሓይለይስ ኣብ ኬሚስትሪ ስለ ዝኾንኩ ዝለዓለስ ምስ መድሃኒታት ከዓ ዝያዳ ቅርብ ክህልወኒ ስለ ዝፈቱ እየ። ጽቡቕ። መድሃኒታት ኣብ ምጥቃምሲ ሓቂ ዘረባ ከም ሕብረተሰብ ወላ እኳ ኣዚና ተመሓይሽና እንተኾና ግን ብዙሕ ግዜ ዝደጋገማ ፍሉጣት ጌጋታት ኣለዋ። ንኣብነት ረሲዐ ኢልካ ክልተ ትበልዕ ሰዓታት፣ ወይ ሰዓት ትርስዕ እሞ ምምዝባል፣ ሓዊ ኢልካ ምግዳፍ፣ ማይ ብዙሕ ደይ ምስታይ ኣሎ። ሕጂ እዚ ክሳብ ክንደይ እዩ ሳዕቤናቱ ሲ እስኻ ኣብቲ ሞያ ስለ ዘለኻ ከዓ ከተዘኻኽረና ማለት እዩ። ሕጂ ብዝያዳ ብፍላይ ኣብዚ ሕጂ ዘበነ ዘለሲ ዘመን ቴክኖሎጂ ምስ ሞባይላትና ኣላርም ኣለና ካልእ ኣለናስ ክርስዕ ክትብልሲ ዳርጋ የብልካን እንተበልካ እውን ይከኣል እዩ። ስለዚ ካብ ዋላ እቲ ዓቢ ዝተባህለ ከማን ውላድ ኣለዎ፣ ብመንገዲ ውላድ ገይሩ ሰዓታት ክቋፀሩ ዝኽእል ኣለዎ። ካብኡ ዝበለፀ ከዓ ንሓደ ሕሙም ሲ ኩሉ ግዜ ጥቑኡ ካብ ወይ ወዱ ወይ ዝኾነ ምስኡስ ክህልዎ ኣለዎ ባህላይ ማለት። ካልእ ከዓ ብሰዓታት ረሲዕኻ ምግባር ንኣብነት ሰዓታት ንድሕር ተሓሊፍካስ ምስ ኣብታ ሰዓት ድሕሪ 2 ሰዓት ድሕሪ 3 ሰዓት ክትበልዓ ከለኻ ካብኣ ንእሽተይ ጸኒሕካ እታ ሓንቲ ሰዓት ክተርክበካ ንዓ ደጊምካ ትወዛ ከለኻ ዶዜጅ የጋጥመካ ኣሎ። ዘን ዶዜጅ ኣብ ኣካላትና ከዓ ክሳብ ገለ እንድሕር ደኣ ቅድሚ ሰዓትካ ምውሳድ ከዓ ኣብቲ ናይ ምስታ ቅድሚኣ ዝበልዓኻያ እውን እንታይ ስቲል ዶዜጅ እያ ዘላ። ስለዚ ምስቲ ኣካላትና ከዓ መድሃኒታስ ኢን ሚሊግራም ተዓቂኑ ስለ ዝመፃና ምስቲ ኣካላትና እቶም ኣብ ኣካላትና ዘለዉ ዋህዮታት ንኽሕቕዎ ወይ ከም ብግቡእ ንኽሰርሕሉስ ኣይክእሉን እዮም። ምክንያቱ ብልዑል መጠን ስለ ዝመፆም ኣብቲ ኣካላትና ሳም ኢፌክትስ ከምፅእ ይኽእል እዩ ማለት እዩ። ርዱእ። ናይ መወዳእታ ሕቶ ከ ኣበል ኣጆኻ። ኣብ ትሕቲ እቲ ብወንጌላዊት ሚስዮን ኣብ ኤርትራ ዝወሃብ ዝነበረ ሕክምና ን26 ዓመታት ኣገልጊሉ ብሕማም ምኽንያት ኣብ 63 ዓመት ዕድሚኡ ኣብ 1909 ዓሪፉ ኣብ በለዛ ዝተቐበረ ሚስዮናዊ መን ይበሃል? ኣጆኻ ግዜኻ ተጠቀመላ። ሚስዮናዊ ኮይኑ ግን ኣብ በለዛ ዝተቐበረ እዩ። ናይ ካልእ ዜጋ ማለት እዩ። ዶክተር ጆን። ኣይመለስካያን ኣለኻ ሳይሞን። ኣብ ትሕቲ እቲ ብወንጌላዊት ሚስዮን ኣብ ኤርትራ ዝወሃብ ዝነበረ ሕክምና ን26 ዓመታት ኣገልጊሉ ብሕማም ምኽንያት ኣብ 63 ዓመት ዕድሚኡ ብ1909 ዓሪፉ ኣብ በለዛ ዝተቐበረ ሚስዮናዊ ሽወደናዊ ቀሺ ዶክተር ካርል ቪንኳስት እዩ ዝበሃል። እዚ ሽወደናዊ ክንሱ ኣብ ኤርትራ ግን ነዊሕ ዓመታት እዩ ሰሪሑ፣ 26 ዓመታት ይብለና ኣሎ። ከምኡ እውን ናብ በለዛ ምስ ተቐየረ ኣብ ዝሓለፈ ዙር እውን ጠቒስናያ ነርና። ሓኪም በለዛ ሰዲድለይ ቃንዛ እንዳበሉ እዮም ድምግስዎ ነይሮም ማለት እዩ። ምስ ሓመመ ከዓ ኣብ በለዛ ተቐቢሩ። ኣብቲ ግዜ ምስኡ ዝሰርሑ ኤርትራውያን ነይሮም እዮም። ስርሑ ንተኽሉ ዕቑባይን ብሩ ትርፉን ከምኡ እውን በርግማን ዝበሃል መሳርሕቱን እዩ ገዲፍሎም። ወላ ምስ ሞተ ከዓ ጽቡቕ ዝኾነ ኣጀማምራ ስለ ዝነበሮም ኣይ ፋሕፋሕሳ ኣይበሉን። ንሓፂር እዋን ቀፂላ ማለት እዩ። ሄራን ናባኸ ከመይ ኣሎ ውድድር? ጽቡቕ ኣሎ። ከመይ ነይሩ ትፅቢትኪ? ፈሪሕኪ ዲኺ መፂኺ ወላ ተዳልየልኪ? ደሓን ተዳልየለ ነይሩ። ፈተና ክትኣቱ ከለኻሲ ኩሉ ግዜ ትፈርሕ እንተኮይንካስ እቲ ወላ ደፅናዕካ የጠፍኣካ እዩ፣ እናተረዳእካ ትጋገ ኢኻ ይበሃል እዩ፣ ምሽ ዶ? ሓቀይ እንደ። ስለዚ ንፈተና ክትኣቱ ከለኻስ እንታይ ዓይነት ምድላዋት ክትገብር ኣለካ? ነዞም ከማኸ ተማሃሮን ኣብ ሃይስኩልን ኣብ ኮሌጅን ዘሎ ገለ እንተትብልዮም ሲ? ከም ዝርእሲ ተኣማንነት ኣብ ነብስኻ ምግባር ማለት እዩ። መብዛሕትእና እንተይስ ክንገብር ወላ ብጌጋም ወላ ብስኢልና ንገብሮ ነገራት ነፅኒና ምሽ ነምፅእ ወላ ሙሉእ እቲ ክነፅንዖ ንሓድር ቅድሚ ፈተና ምእታውና ሽዑ በቃ እዚኣስ ክሓንሳብ እዚኣስ ክሓንሳብ ኢልካስ ሙሉእ መዓልቲ ሕቶታት ወይ ድማ ዘጽናዕካዮ ዋላስ ክጠፍኣካ ስኢሉ በቃ ፋሕፋሕ ኣብለካ። ስለዚ እተን ዘጽናዕካዮ ንዐን ሒዝካ ዘለኻ ጥራይ ዋላ ብአን ምእታው ሓይሽ ይብል ኣነ። ምክንያቱ ተሸርሺርካስ ዝነበረ ከምኡ ስለ ዝጠፍኣካስ ብዘለካ ነብስኻ ኣሚንካ ምእታው። እንድሕር ኣጽኒዐ ትብል ኮንካ እተን ዘጽናዕካየን ሒዝካየን ትኣቱ። ጽቡቕ፣ ሓቂ ከለኺ። ኣዘኪርክኒ፣ ኣብ ካምፓስ ከለና ምስ መሓዛይ ከምኡ ንገብር ነርና። ጌጋ እዩ። ግን ክሳብ እታ ኣፍ ደገ ኣነ እተን ዘይሓዘተን ንዓ እንዳተሓዝኳ ከይድ፣ ንስኻ እናተሓዘትኒ ትኸይድ። ከምዚ ካልእ ነገር ንዘራረብ ዘለና ኢና ንነጋገር። ኣብታ ፈተና ምስ ኣተና ግን ወላ ሓንቲ እተን ናይ መገዲ ኣይዝከራን እየን። እተን ቅድሚኤን ዘጽናዕና እየን ዝዝከራ። ስለዚ ሓቂ ከለኺ ማለት እዩ። ናይ መወዳእታ ሕቶ ከያ፣ ኣጆኺ ትሕመቒ። ኣብ ዘበነ ኣካሒዳ ህዝቢ ከበሳ ዝስደደሉ ዝነበረ ክልተ ቀንዲ ቦታታት ጥቐሲ። ናብ ኣብቲ ቦታ ዝነበረ መብዛሕትኡ ግዜ ከምዚ ጥሜት ዝነበረ፣ ድርቀት ዝነበረ ቦታ እንዲ ነይሩ። ሰባት ነንሕዶም ክጣረሩ ዝነበረ ግዜ ጀሚሩ ነይሩ። ከምኡ እውን ትገብሩ ነይሮም ማለት ድርቀትን ጥሜትን ስለ ዝነበረ ካብቲ ቦታ ናቶም ወፂኦም ናብ ካልእ ቦታ ትኸዱ ነይሩ፣ ከም ናብ በዓል ኢትዮጵያ ወይ ድማ ገለ መለ ናብ ሱዳን። ግዜኺ ተጠቀምላ፣ እተን ቦታታት ክትጠቕሲ ፈትኒ። ገምቲ፣ ኣጆኺ ቀጽሊ፣ ተጠቀምላ ግዜኺ። ከመይ? ናበይ ይኸዱ ነይሮም? ናበይ ቦታታት? ክልተ እንድየን። ናብ ኣስመራን ኣስመራ ዳ ከበሳ እንድያ። ካብ ኣብኣ እንድያ ነይራ እታ ጥሜት። ናብ በዓል እዞም ካብ ኤርትራ ወፂኦም ፖርቱጋል። ኣይረኸብክያን ኣለኺ ሄራን። ኣብ ዘበነ ካሒዳ ህዝቢ ከበሳ ዝስደደሉ ዝነበረ ክልተ ቀንዲ ቦታታት ፍረታትን ሰራውርን ናብ ዝርከቦ ምብራቓዊ ኣጻድፍን ናብ ወልቃይትን እዩ ነይሩ። እዚ ቦታ እዚ ብተዛማዲ ማይሲ ኩሉ ግዜ ይሃርሞ እዩ። በቃ ዋላ ቁሩብ ትኹንሲ ጥብጥብ ይብሎ እዩ ዝዝንተወሉ ነይሩ። ሕጂ ብኸምኡ ከዓ ናብኡ ይኸዱ ነይሮም ማለት እዩ። ካልእ ትረፍስ ወላ ሰራውር ናይ ገረብ ኣብሲሎም ወይ ጥሒኖም ብማይ በጽቢጾም እዮም ዝሰትይዎ ነይሮም። ሕጂ ካብ ሞት ከዓ ድኸፍእ የለን፣ ኩሉ ይሓይሽ። ብኸምኡ ከዓ ናብኡ ይስደዱ ነይሮም ማለት እዩ። ሄርሞን ናባኻ እየ። ራብዐይትን ናይ መወዳእታን ሕቶኻን እያ። ኣብ ኤርትራ ካብ ዝርከቡ ኣትማን እቶም ኣዝዮም መርዛማት ተባሂሎም ካብ ዝተነጸሩ ሓሙሽተ ኣትማን ኣርባዕተ ጥቀስ። መንደላይ፣ ጸሊም ማምባ፣ ግብጻዊ ኮብራ፣ መንደላይ፣ ጸሊም ኮብራ። ኣፎት፣ ኣፎት። ሙሉእ መልሲ። ሙሉእ መልሲ ሄርሞን። ኣብ ኤርትራ ካብ ዝርከቡ ኣትማን እቶም ኣዝዮም መርዛማት ተባሂሎም ካብ ዝተነጸሩ ሓሙሽተ ኣትማን መንደላይ፣ ኣፍዑት፣ ግብጻዊ ኮብራ፣ ተመን ገረብ፣ ጸሊም ማምባ እዮም ዝበሃሉ ነይሮም። ኤሉድ ናባኻ ኢና። ራብዐይቲ ሕቶኻ እያ። ተዳሊኻ? ኣብ እዋን ፈደረሽን መንግስቲ ኢትዮጵያ ነቲ ኣብ ኤርትራ ዝነበረ ኣገልግሎት ጥዕና ንምድኻም ናብ ኢትዮጵያ ዘግዓዞም ነገራት እንታይ ነይሮም? ሰለስተ ጥቀስ። ሓደ እቲ ኣብ ግዜ ጥልያን ተኣኪቡ ነበረ መሳርሒ ጥዕና ማለት እቲ መሳርሒ ናይ ሕክምና። ካልኣይ እቶም ምኩራት ወይ ከዓ እቶም ምሁራት ዝበሃሉ ሓካይም ናብኡ ኣግዒዞም ነይሩ። ብተወሳኺ ኣጆኻ ፈትን፣ ግዜ ኣለካ። ነቲ መሳርሒ እቶም ምኩራት፣ ኣጆኻ። ሰለስተ ነጥቢ ረኺብካ ኣለኻ ኤሉድ። ኣብ እዋን ፈደረሽን መንግስቲ ኢትዮጵያ ነቲ ኣብ ኤርትራ ዝነበረ ኣገልግሎት ጥዕና ንምድኻም ናብ ኢትዮጵያ ዘግዓዞም ነገራት፣ ሓደ፣ ትካል ምርምርን መጽናዕትን ሕክምና ዓይኒ ካብ ኤርትራ ናብ ኢትዮጵያ ከም ዝግዕዝ ገይሩ። ካልኣይ፣ ብዛዕባ ትራኮማ ምርምርን መጽናዕትን ዘካይድ ዝነበረ ሆስፒታል ዓይኒ እውን ካብ ኣስመራ ናብ ኣዲስ ኣበባ ተወሲዱ። ሳልሳይ፣ ዝተፈላለዩ ሰብ ሞያ ጥዕና ማለት ወጻእተኛታት ኤርትራውያን ናብ ኢትዮጵያ ከም ዝቕየሩ ተገይሩ። ካልእን ማለት እዩ። ኣብዚ ብፍላይ እቲ ኣጽዒቑ ዝሰርሓሉ ዝነበረ ዓቕሚ ሰብ ንምድኻም እዩ። ምኽንያቱ ብዘይ ሰብ እቲ ገዛ ስለ ዘይሰርሕ፣ ወላ እውን ኤርትራውያን ከለዉ ንሃገሮም ከገልግሉ ናብ ኤርትራ ዝተመለሱ፣ ኤርትራ ትበሃል ሃገር የላን፣ ምምሕዳር ኤርትራ እያ ስለ ዝብል ዝነበረ ናብ ኢትዮጵያ የስግር ነይሩ ማለት እዩ። ክቡራትን ክቡራንን ተኸታተልቲ ታሪኻዊ ውድድር ፍልጠት ቡያ፣ እዚ ሕጂ ክካየድ ዝጸንሐ ካልኣይ ዙር ናይ ቀዳማይ መድረኽ ውድድር ኣብዚ ወዲእና ኣለና። ኣብ ዝመጽእ ግዜ ሳልሳይ ዙር ሒዝናልኩም ክንመጽእ ኢና። ክሳብ ሽዑ ሰሰናዩ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሰብ ፍልጠት ታሪኽ ዝሽሻያ።